ደቂ ሰብኒ ህይወት እንብረሉ መንገዲ ዝተፈላለዩ ገለ ካብ አቅምና ተሓት ክንነብር ከለና ገለ ድማ ልዕሊ አቅምና ነበር ሚላታት አናባብራ ለከ ከም ሕብሪ ገጽና ዝተፈላለዩ ንሎሚ ህይወት በተቆና መንገዲ ክትነብርያ ዘኽእል ኺነት በታት ወስክ ነብል ቀዳማይ ነፍስኺ ልዕለኺ ሓላፍነት ክወስድላ ዝኽእል ከምዚ ለምፍላጥ ኣብ ዝራኺ ዘሎ መሓዝትኪ ይኹኑ ስድራቤትኪ ኣብ ገለ ንጥፈታት ናይ ህይወትኪ ክሕግዙኺ ይኽእሉ ይኾኑ ንኹሉ እትነብርዮ ናብራን እትወስድዮ ውሳኔታት ግና ብዘይካ ሓላፍነት ዝወስደልኪ ኣካል ከምዘየለ ክተስተውዕል ይግባእ ዝኾነ ነገር ምስ ዘጋጠመኪ ድማ ንካልኦት ሰባት ኣይትወንጅሊ ካልኣይ ንሓጎስኪ ካብ ካልኦት ሰባት ዘይምድላይ ሰባት ኣብ ሓጎስኪ ገለ ተራእዩ ክሕሎም ዝኽእል እምበር ምንጪ ሓጎስኪ ክኾኑ ኣይክእልን እዮም ኣብዚ ጉዳይ ቀዳመይቲ ተዋስኣቲ በዓልኻ ኢኺ ኣብ ነብስኺ ኣወንታዊ ኣረኣእያ ይሓለኺ ንነብስኺ ከም ዘላታ ኣፍቅርያ እዚ ሓጎስኪ ሙሉእ ክኸውን ክሕግዘኪ እዩ ሳልሳይ ኩሉ ነገር ኣገዳሲ ምዃኑ ምፍላጥ ዋላ እቲ ብዓይኒ ክረአ ዘይክእል ደቂቕ ፍጥረት ብማይክሮስኮፕ ክረአ ከሎ ኣገዳሲ ስለዚ ነቶም ብሰባትን ከባቢኦም ዝተናዓቑ ዝመስሉ ሰባት ምስኦም ግዜ ክትወስዲ ፃዕሪ እዚ ሓጎስን ውሽጣዊ ሰላም ክፈጥረልኪ እዩ ራብዓይ ምስ ወልፈታት ኣብ ዝተሓዝ ጉዳይ ሓላፍነታዊት ምዃናትኪ ግደ ምዃኑ ምፍላጥ ሕማቕ እናሰራሕኺ ጽቡቕ ይሰርሕ ኣለኹ ኢልክ ንነብስኺ ክትተኣሻሽዋ ቀሊል እዩ ብዙሓት ሰባት ኩሉ ግዜ ጽቡቕ ጥራሕ ከም ንሰርሕ ንነብስና ክነእምና ንደሊ እዚ ግና ነብስና ካብ ምሕሳይ ምእናው ሓሊፉ ዘምጽኦም ጥቕሚ የለን ሓሙሻይ ነብስኺ ንምምዕባል ዝተፈላለዩ ንጥፈታት ምክያድ ክጠቕሙኺ ዝኽእሉ መጽሓፍቲ አንብቢ እዚ ሃዲእኺ ምስ ነብስኺ ክትዕልል ግዜ ክትወስድን ክሕግዘኪ እዩ ሻድሻይ ሙሉእ ግዜኺ ንስራሕ ዘይምውፋይ ህይወት ብግቡእ እንተነቢርናይ ኣስተማቒርናያ ኣደናቒት ግኡዘያ ስለዚ ምስ ስድራኺ መሓዙት ነብስኽን እትሕልፍዮ ግዜ ሓልኺ ስራሕ ትርጉም ምንባርኪ ጌርካ ኣይትወስደልዮ ኩሉ ሰብ ንክነብር እዩ ዝሰርሕ እምበር ንክሰርሕ ኣይኮነን ዝነብር ሻውዓይ ሰላም ዝመልኦ ህይወት ክትነብሪ ናትኪ ምርጫ እዩ ስለዚ ነዚ ዓይነት ህይወት ንክትነብሪ ብዝተኻእለ መጠን ምስ ሰባት ብፍቕሪ ንበሪ ካብ በኣስን ዘየድልዩ ክትተኣድም ማርሓቂ ሻሙናይ ፍርሒ ምውጋድ ሰብ ካየጋጋ ካይወድቕ ብሰባት ከይፅላዕ ኮታስ ዝኾነ ኣሉታዊ ነገር ከየጋጥሙ ስግኣትን ፍርሕን ኣለዎም ኣብ ህይወት ምምሓር እምበር ጌጋ ዝበሃል ነገር የለን ነቲ ዝኣንቀፈካ ነገር ምስ ትደግሙ እዩ ጌጋ ዝበሃል እዞም ሎሚ ኣብ ማሕበራዊ ሚድያታት ዕውታት ሓብታማት ዓበይቲ መራሕቲ ኮይኖም ንሪኦም ዘለና ካብ ሰቦም ንላዕሊ ስለ ዝነፍኡ ዝበልሑ ኣይኮኑን እንታይ ደኣ ፍርሖም ስዒሮም ጉዕዞም ስለ ዝቀፀሉ ጥራሕ እዩ ፍርሕኻ እንተስዒርካ እንታይ ክትገብር ከም ትኽእልን ሓሳባትካ ንመን ከም ተካፍል ክትፈለጥ ትኽእል ኢኻ ታሽኣይ ዝሓለፈ ግዜ ከምዘይምለስ ምዝካር ገንዘብ ኣብ ዝኾነ እዋን ክትረክብ ትኽእል ትኾኒ ዝጎለክ ነገር እውን ብገንዘብ ክትዕድግዮ ትኽእል ትኾኒ ኩሉ ግዜ እንዝግኦ ነገር ግን ኣሎ ግዜ ኣለኒ ጽባሕ የርክበለየ ብዝብል ምስምስ ዘይተዓደነ ግዜ ነባኽን ክትገብርዮ ዝደለኽ ነገር ኣብ ግዜኡን ሰዓትን ግበርዮ ብዝተኻእለ መጠን ምውንዛፍ ስራሕ ኣወግዲ ንሎሚ ጥራሕ ከም ትነብሪ እናሓሰብክ ድማ ንበሪ ሕጂ ድማ ገለ ካብ ሓቅታት ደቂ ኣንስትዮ ወስክንብለኩም ኣብ ግዜ ምንቅስቃስ ኣካላት ደቂ ኣንስትዮ 10 እጥፍ ደቂ ተባዕትዮ ኣካላዊ መጉዳእቲ የጋጥመን ደቂ ኣንስትዮ ልዕሊ ደቂ ተባዕትዮ ፍሽኽ ከም ዝላኸ ትፈልጡ ዶ 96% ኣብ ዓለም ካብ ዘሎ ሽምዓታት ብደቂ ኣንስትዮ ይግዛእ እንተበልናኩም ከም መብዛሕትኡ ግዜ ደቂ ኣንስትዮ
ብዛዕባ ፀገማትን ክዛረባ ከላ መፍትሒ ደለይን ዘይኮና ፅኒሉ ዝሰምዐን ሰብ ስለ ዝደለየን ጓል ኣንስተይቲ እቲ ካእቶ ብብዝሒ እትበኣሶ ሰብ ናይ ብሓቅን እትግደሰሉ ሰብ እያ ስቂላ ትሰምዖ እንተኮይና ወይ ድማ ውሕድ ምግርጫ ጥራሕ ዘሎ እንተኮይኑ ግና ብዙሕ ከም ዘይትግደሰሉ ዘመልክት እዩ ሓሳባትን ሓበሬታን ኣብ ምስልሳል ንፉዓት ከም ዝኾናኸ ትፈልጡ ዶ በሉ ንሎም መዓንቲ ሂዜ ዝመፅእኹ ነዚ ይመስል ነይሩ ብካልኦት ሕዝቶ ክሳብ ንራኸብ ኣብ ዘለኹሙ ሰላም ቀሳነት ጥዕና ዓወት ኣሳልጦ እንዳተመነኹልኩም ሰሰናይ